በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ሓዲርኩም? ከመይ ውዒልኩም? ኣነ እግዚኣብሔር ይመስገን። ክብሪ ይስፋሕ መድኃኔ ዓለም ኣቦይ። ልዑል እግዚኣብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለኣለም ንዕኡ ይኹኖ። ከምኡ እውን ነታ ርህርህቲ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሓያ። ከምኡ እውን ንኹሎም ቅዱሳንና እግዚኣብሔር ኣምላኽና ብዝሃቦም ጸጋን ብዝሃቦም ቃል ኪዳንን ከም መዓርጎም ክብርን ምስጋናን ንዘለኣለም ንዕኦም ይኹን። ኣሜን። ሰነ 11 ስንክሳር፣ ስንክሳር ናይ ዕለቱ ስንክሳር። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕጸኑ። ኣሜን። እንኳዕ ናብ ዓቢ ሰማዕት ማር ገላውዲዮስ ዓመታዊ ናይ ዕረፍቲ በዓል ብሰላም ኣብጽሐኩም ኣብጽሐና። ወርሓዊ በዓል ናይ ቅዱስ ያሬድ እውን እዩ። ናይ ኩሎም በረኸቶም ዝልማዓንቲ በረኸቶም ይሕደረና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዘወርሓ ሰኔ 11 ስንክሳር ማር ገላውዲዮስ ሰማዕት። ቅዱስ ገላውዲዮስ ዝተወለደ ኣብ 300 ክፍለ ዘመን ኣብ ናይ ቀደም ናይ ሮማ ግዝኣት ኣብ ኣንጾኪያ ናይ ሕጂ ሶርያ ዝበሃል እዩ። ኣቦኡ ኣብስጥልዮስ ናይ ሮም ቄሳር ሓው ንኑማርያኖስ ነበረ። በዚ ምኽንያት እዚ ቅዱስ ዝዓበየ ኣብ ውሽጢ ቤተ መንግስቲ እዩ። ኣብቲ ወቕቲ ጽቡቕን ሕማቕን ነገራት ዝነበረ እሞ እቲ ጽቡቕ ነገር ኣብ ናይ ቤተ መንግስቲ ኣከባቢ ዝነብሩ ዝነበሩ ልዑላን መብዛሕትኦም ብናይ ፍቕሪ ክርስቶስ ዝተኣሰሩ ነበሩ። ካብዚኦም ንምጥቃስ ቅዱስ ፋሲለደስ፣ ቅዱስ ቪክጦር፣ ቅዱስ ቴዎድሮስ፣ ቅዱስ ኣባዲር፣ ቅዱስ ኣውሳብዮስ፣ ቅዱስ ዮስጦስ፣ ኣቦሊ፣ እስጢፋኖስ ወዘተ ነበሩ። ቅዱሳት ኣንስቲ ድማ ማርታ፣ ታውክልያ፣ ኢራኢ፣ ሶፊያ ነበራ። ኣሸጋሪ ነገር ድማ ወግሐ ጸብሐ ናብራኦም ውግእ ነበረ። ናይቲ ዘመን ናይ ፋርስን ናይ ቁዝን መራሕቲ ተዋጋእቲ ስለ ዝነበሩ ዕለት ዕለት ግጥም ውግእ ነበረ። በዚ ምኽንያት ድማ ቅዱስ ገላውዲዮስ ዝተመስከረሉ ሓርበኛን ዝተባረኸ ንጹህ ክርስትያንን ኮይኑ ዓበየ። ካብ ንእስነቱ ጀሚሩ ቅዱሳት መጻሕፍቲ ብምጽናዑ ህይወቱ ብናይ መንፈስ ቅዱስ ጨውነት ተማቀረ። ንሱ ናይ ነገስታት ቤተሰብ እዩ። መኣዱ ምግቡ በብዓይነቱ መሊኡ እኳ እንተሃለወ፣ ንሱ ግን ከይመሰየ እኽሊ ኣይጥዕምን ነበረ። ጸሎቱ ስሙር፣ ስግደቱ ምስ ምድሪ፣ ኣነባብራኡ ብፍቕሪ ኮነ። ከምኡ እውን ብድንግልናኡ ጽኑዕ ሓያል ነበረ። ኣብቲ ግዜ ከም ናይ ቅዱስ ገላውዲዮስ ዝኣክል መልክዑ ጽቡቕ ደመ ግቡ ወይ ከዓ ኣብ ኣከባቢኡ ኣይነበረን። እዚ ግን ከታልሎ ኣይከኣለን። ኩሉ ኣብ ኢዱ እኳ እንተኾነ፣ ንዕኡ ግን ምርጫኡ ሃይማኖተ ክርስቶስ ጥራይ ነበረ። ቅዱስ ገላውዲዮስ ካብ ውግእ ምስ ተመልሰ፣ ንጉስ ዲዮቅልጥያኖስ ሃይማኖቱ ክሒዱ ንህዝቢ ናብ ጣዖት ከስግድ፣ ንክርስትያን ድማ ክቐትል ጸንሖ። እዚ ቅዱስ ሓያል ናይ ጾር ሰብ እዩ እሞ፣ ንንጉስ ክቐትሎ እንዳኸኣለ ከሎ ገደፎ። ኣብቲ ሰሙን ንገላውዲዮስ ክልተ ምርጫታት ቀረበሉ። ሓደ ንክርስቶስ ክሒዱ ናይ ንጉስ ተኸታሊ ምዃን፣ እቲ ካልኣይ ድማ ወይ ብክርስትናኡ ደሙ ምፍሳስ። ናይ ቅዱሳን ምርጫኦም ፍሉጥ እዩ እሞ ተኣሲሩ ናብ ግብጺ ተጓዓዘ። ኣብኡ ድማ ምስ መኮንን ስለ ሃይማኖት ተኸራኸሮ። እቲ መኮንን ግን ስለ ዝተበሳጨወ ነዚ ቅዱስ ብነዊሕ ጾር ንጎኑ ወግኦ። ዘለፍ ኢሉ ኸዓ ንነብሱ ሃበ። ህዝቢ ክርስትያን ብሕቡእ መጺኦም ናይዚ ቅዱስ ስጋ ጨና ቀቢኦም ምስ ዝማሬ ገነዝዎ። ኣደ ዓርኩ ቅድስቲ ሶፊያ ድማ መጺኣ ናብ ሶርያ ወሰደቶ። ተፈታዊ ቅዱስ፣ ሓያል፣ ሰማዕት፣ ብሩኽን ጽቡቕን ማር ገላውዲዮስ ሰማዕት ዝኾነላ ነዛ ዕለት ብመላእ ኦርቶዶክሳዊ ተዋህዶ ትኽበር። ኣምላኽና ናይ ቅዱሳን መኖ፣ ጥሪት፣ ትዕግስቲ፣ ጸጋን በረኸትን ይሕድረልና። ኣሜን። ሰኔ 11 ዝኽበሩ ዓመታዊ ናይ ቅዱሳን በዓላት፦ ማር ገላውዴዎስ ሰማዕት፣ ህይወቱ ንመላእኽቲ ዝመሰለ። 1088 ማሕበር ናይ ቅዱስ ገላውዴዎስ። ኣባ ክርዳኑ ሊቀ ጳጳሳት። ኣዴና ቅድስቲ ክርስቶስ ክብራ ኢትዮጵያዊት። ንኣቡነ በጸሎተ ሚካኤል ሓፍቶም። ናይ ጎይታና ኢየሱስ ክርስቶስ ቅዳሴ ቤቱ ግብጺ ማለት እዩ። ወርሓዊ በዓላት ድማ ቅዱስ ያሬድ ካህን፣ ቅዱስ ፋሲለደስ ሰማዕት፣ ብፁዓን ኢያቄምን ሃናን፣ ኣቡነ ሃራ ድንግል ጻድቅ። ኣሜን። ክፉእ መዓልታት ከይመጸ ባህ ኣይበለንን እትብለሉ ዓመታት ከኣ ከይቀረበ ከሎ፣ ብመዓልትታት ንእስነትካ ንፈጣሪኻ ዘክሮ። ጸሓይን ወርሕን ከዋኽብትን ከይጸልመቱኻ፣ ስጋ ድማ መሬት ስለ ዝኾነ ናብ መሬት ከይተመልሰ፣ መንፈስ እውን ናብቲ ወሃቢኡ ኣምላኽ ከይተመልሰ ከሎ፣ ብመዓልትታት ንእስነትካ ንፈጣሪኻ ዘክሮ። ናይ ከንቱ ከንቱ፣ ኩሉ ከንቱ እዩ ይብል እቲ ሰባኺ። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ኣሜን። ዘውደቕኮ ዘንጠብኮ ኩሉ ብኣፈ ቅዱሳን ትጉሃን መላእክቲ ይተኣረመልና። በረኸት ረድኤት ናይ ኩሎም ቅዱሳንና ምስ ኩላትና ይኹን። ብጸሎቶም ብተራዳእነቶም ብደሞም ምፍሳስ ብመንነቶም ኩሉ ድማ ይቕረ ይበለልና መድኃኔ ዓለም። ኣሜን ወኣሜን በሉ ኩሎም መላእክተ ሰማይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን ኣሜን። ለይኩን።